ኣብ ዝርዝሩ ምስ ንሰግር ድማ ሃገራዊ ማሕበር መንእሰያትን ተማሃሮን ኤርትራ ምስ ፌደሬሽን ዲሞክራስያውያን መንእሰያት ዓለም ኮሚሽን ኣፍሪካ ብምውሃድ ካብ 21 ክሳብ 23 ጥሪ 2015 ኣብ ኣስመራ ዞባዊ ርክብ ንምእንጋድ ምድላዋቱ ኣብ ምፅፍፋፍ ከም ዝርከብ ናብ ኤሪና ኣብ ዝለኣኽዎ ሓበሬታ ገሊፁ። ኣብቲ ዞባዊ ርክብ ካብ ልዕሊ 20 ሃገራት ትሕተ ሰሃራ ኣፍሪቃ ዝተወከሉ ካብ 30 ክሳብ 50 መራሕቲ ውድባት መንእሰያት ክሳተፉ ትፅቢት ከም ዝግበር ዝሓበር ሕማማት እየ። እቲ መደብ ብደረጃ መንእሰያት ዝካየድ ዓብዪ ዲፕሎማስያዊ ስራሕ ኣብ ልዕሊ ምዃኑ ሓቀኛ ምስሊ ኤርትራን ፅባቐ ባህልናን ኣነባብራናን ኣብ ምንፅብራቕ እውን ልዑል ኣበርክቶ ከም ዝህልዎ ሓቢሩ። እዚ ከምዚ ኢሉ እንከሎ ሃማማት እ ካብ 17 ክሳብ 19 ጥሪ ናይ መንእሰያት ዞባ ጋሽ ባርካን ዞባ ከሰላ ናይ ሱዳን ኣብ ከተማ ባሮንት ንምክያድ ምድላዋቱ ከም ዘፀፈፈ እቲ ሓበሬታ ወሲኹ ኣረዲቡ። ኣብ 10 ምምሕዳራት ከባቢ ንኡዞባ ድገ ምርጫ ማሓደርቲ ከባቢታት ኣካየድቲ ስራሕን ኣነባበርቲ ዓድን ብልዑል ተሳታፍነት ህዝቢ ከም ተካየደ ወኪል ኤሪና ሓቢሩ። እተን ምርጫ ዝተካየደለን ምምሕዳራት ከባቢ ሓሸኪቶ፣ ዓዲ ብሪሂም፣ ተክረሬት፣ ዓዲ ሼክ ኣላሚን፣ ግርጅናይ፣ ለኮች፣ ጅሜል፣ ኬሩ፣ ሃዋሻይትን ኣብ ሂምቦልን ምዃንን ካብ ኮሚተ ምርጫ ናይቲ ንኡዞባ ዝተረኽበ ሓበሬታ ኣመልኪቱ። ኣብ ማሕዳሪ ንኡዞባ ድገ ኣቶ ሕመድ ኤላ ዓሊ ኣብ ዘስምዖ ቃል እቲ ምርጫ ነቶም ነዊሕ እዋን ኣብ ስራሕ ዝፀንሑ ኣመሓደርቲ ንምትካእ ዝዓለመ ምዃኑ ጠቂሱ፣ እቶም ህዝቢ ብግቡእ ከም ማሓድሮም ዝመረፆም ኣመሓደርቲ ንዝተሰከሙ ሓላፍነት ተገንዚቦም ኣብ ስርሖም ውፍያት ክኾኑ ፀዊዑ። ኣካየዲ ስራሕ ንኡዞባ ድገ ኣቶ ህንፃ ብወልዱ ብወገኑ እቶም ዝተመርፁ ኣመሓደርቲ ኣብ መንጎ ህዝብን መንግስትን ድልድል ኮይኖም ስሉጥን ቁኑዑን ምምሕዳራዊ ኣገልግሎት ክህቡ ብምዝኽኻር ምምሕዳር ንኡዞባ ኣብ ኩልንትናዊ ስርሖም ልዑል ምትሕባር ከም ዝገብረሎም ኣረጋጊፁ። ህዝቢ ኤርትራ ዝጥርዮ በሪኽ ፖለቲካዊ ንቕሓት ንዝመፅዎ ፀገማትን ተፃብኦታትን ብምብዳህ ቀጻልነታን ብሩህ መጻእያን ዘውሓሰት ሃገር ክውንን ከም ዘኽኣሎ ሓላፊ ፖለቲካዊ ጉዳያት ህግደፍ ዞባ ኣንሰባ ኣቶ ኣሕመድ ጣህር ገሊጹ። ንጥፈታት ህግደፍ ኣብ ንኡዞባ ኣስማጥ ንምግምጋም ኣብ ዝተካየደ ኣኼባ ኣቶ ኣሕመድ ዝሓለፈ ኣይ ኩናት ኣይ ሰላም ሃዋህ ንፅንዓትን መኸተን ህዝቢ ኤርትራ ፈቲኑ ዘትብዐ እዩ ድሕሪ ምባል ናፅነት ዘረጋገፀ ሓያል ንቕሓትን ውዳብን ሕጂ እውን መሰረት ሃገራዊ መደብ ኮይኑ ይቕፅል ምህላው እቲ ዝዓበየ ዓወት ከም ዝኾነ ረድዩ። ቀንዲ መለለይ ህዝቢ ኤርትራ ሓድነት ጥምረትን ምክባርን ምዃኑ ዝገለፀ ኣመሓዳሪ ናይቲ ንኡዞባ ኣቶ ኣቡበከር መሓመድ ጅምዕ ብግዲዩ እዚ ድማ ልኡላውነትን ክብረትን ሃገሩ ዓቂቡ ብተፃብኦታት ከይተዓናቐፈ ኣብ ሓዲድ ምዕባለ ክምርሽ ከም ዝኻሉ ኣብርዩ። ህዝብን መንግስትን ኤርትራ ዝተኸተልዎ መትከር ርእሲ ምርኮሳ ዕቑር ፀጋታት ኣብ ምብርባርን ውሽጣዊ ዓቕሚ ኣብ ምሕያልን ዕድል ፈጢሩ እዩ ዝበለ ኣቶ ኣቡበከር ማላውን ሰብኣውን ዓቕሚ ብምውሃድን ብምውዳብን ክካየድ ብዝፀንሐ ፃዕሪ ኣብ ወሳኒ መድረኽ ተበፂሑ ምህላው ብምግላፅ ኣብ መላእ ሃገር ተዋዲዱ ዘሎ ሕርሻዊ ትሕተ ቅርፂ ከምኡውን ትካላት ማሕበራዊ ኣገልግሎት ንምስፍሕፋሕ ዝተሰላሰሉ መደባት ውፅኢት ናይቲ ዝካየድ ዘሎ ፃዕሪ ከም ዝኾነ ኣብርዩ። ተሳተፍቲ ብወገኖም ጉዳይ መሬት ቆላሕታ ክወሃቦ ንባህልን ምክባርን ህዝቢ ኤርትራ ዝብል ተርእዮታት ዕቱብ ክትትል ክግበረሉ ኣብ ኣስነዳ ዕዳጋ ጥሪት ክህነፅ ህንፀት ዲጋ ቀዳምነት ክወሃቦ ከምኡ ውን መስመር ኣስነዳ ከረን ክስራሕ ዝብሉን ካልኦትን ርእቶታት ኣቅሪቦም። ኣብ ዞባ ኣንሰባ ንኡዞባ ኣስማጥ ዝርከቡ ተጠቀምቲ መደብ ውህለላን ንኡስ ልቃሕን ብዝረኸብዎ ናይ ልቃሕ ዕድላት ተሓጊዞም ምንጪ ቁጠባዊ እቶቶም ክውሕሱ ብዘካየድዎ ፃዕሪ ኣብ መነባብሮኦም እወታዊ ለውጢ ከም ዘምፅኡ ገሊፆም። ንሳቶም ንኤሪና ኣብ ዝሃብዎ ሓበሬታ መደብ ውህለላን ልቃሕን ንኡስ ማለት መውል ኣብ ከባቢኦም ኣገልግሎት ካብ ዝጅምር ብዙሓት ነበርቲ ኣብ ግዜ ሓጋይ ዓቕሞም ዘፍቅዶ ኣብ ልምዓት ጀራዲንን መፍረ ጥሪትን ተዋፊሮም ፅቡቅ ውፅኢት የመዝግቡ ከም ዘለዋ ረድዮም። ደቂ ኣንስትዮ እውን ብዝረኸብዎ ልቃሕ ንዝነበረን ናይ ድኳንን ካልእን ንጥፈታት ንምምዕባልን ንምስፋሕን ብፅቡቅ ይግስግሳ ከም ዘለዋ ብምግላፅ እቲ ዕድላት ብግቡእ እንተተጠቂምካሉ ኣርባሓይ ከም ዝኾነ ሓቢረን።
حلافی تکال وللان نوس لقحن ابت نوس زبای تو ایسیاس گبر مسکل بوجنو اتی اب کلتشن عصر تنزیمره نای لقح مدب زاگیت حمسان کلتن دک آنستیا زرکاب و ما استاد میتن حمسان تتکم تخم زلو و بمحبر استاد حدا نت بشدش تمیلون نعفا کم زرگون اتام زباز حو بوجبو کم تتقمون نبریوم مدبو هلالان نوس لقحن زبعن سبا مدبات مسفحن حدست تتکمتی عب عدل کفیتو خمزلو زرخم نیا حبریتا عمل کیتون.